እትቦታ ኣብ ኣሜሪካ እዩ። ኣብቲ ንእምነትካ ዝፈታትን ብዙሓት ርኹሳት መናፍስቲ ዝዋግኡኻ ቦታ ሓንቲ ሳምራዊት ትበሃል መንእሰይ ዘኽታምያ ዝነበረት። ንሳ ንድልየት ንእስነታን ንድልየት እቲ ክፉእ መንፈስን ብምውጋእ ንኣምላኽ ጊዜ ሂባ ኃጢአተኛ እኳ እንተኾነት ነገር ግን ሓንቲ ሓያል ኣደ ንዘኽትምናኣን ንኃጢአታን ከተርሕቕ ትኽእል ቅድስቲ ድንግል ማርያም ከም ዘላ ኣሚና ካብ መዝሙር ይዕሪፋ ኣይትፈልጥን እያ። ሳምራዊት ኃጢአተኛ ከም ዝኾነት ተረዲኣ ኸዓ ነታ ኣነ ብምግባረይ ትብል መዝሙር እያ ትዝምራ ዝነበረት። ኣነስ ብምግባረይ ድኹም ኮይነየ ኣነስ ብምግባረይ ድኹም ኮይነየ ሕዘንለይ ድንግል ናባኺ መጺአ ሕዘንለይ ድንግል ናባኺ መጺአ። ኣብዛ ዓለምሲ ብግብርታቱ ዝምካሕ ሰብ ይህሉ ዶ? ብግብርታቱ ዝምካሕ ሰብ እንተ ደኣ ሃልዩ ዕቡይ ሰብ ጥራሕ እዩ ክኸውን ዘለዎ። እምበርከስ ትንኣስ ትዕበ ኃጢአተኛ ካብ ምዃን ርሒቑ ዘይፈልጥ ሰብ ማእለያ የብሉን። ስለዚ ጐይታ ሰራዊት እግዚአብሔር ኣምላኽና ቅዱሳን ዝፈጠረልና ብፍላይ ከዓ ነታ ወላዲቱ ዝኾነት ቅድስቲ ድንግል ማርያም ዝፈጠረልና ብምኽንያት እዩ። እወ እመ ኣምላኽ ምኽንያት ድሕነትና እያ እምበኣር ንሕና ብግብርና ድኹማት ኢና። ብኣማላድነት ቅድስቲ ድንግል ማርያም ከዓ ሙሉእ ተስፋ እዩ ዘለና። ሳምራዊት እምበኣር ተስፋ ቅድስቲ ድንግል ማርያም ኣዴና እያ። ትናይ ሓዊ ባሕሪ ብዓይነይ ከይርዮ ንቅዱስ ሚካኤል ኣሕልፎ በዮ ንቅዱስ ሚካኤል ኣሕልፎ በልዮ። ኣብዚ ዓለም ብዙሓት ዘኽተማት ሰባት ኣለዉ። መቸም ዘኽትምና ቀሊል ኣይኮነን። ዘኽታም እንተ ደኣ ኾይንካ ኣብ ዙርያኻ ዋላ ሓደ ሰብ ስለ ዘይብልካ ዝስማዓካ ሕማቕ ስምዒት ናይ ሓዘን ብጣዕሚ እዩ ኸቢድ። ብርቱዕ ሓዘን ኣብ ልብኻ ተዘሪኡ ዝርንሳሕ እንዳነብዓኻ ኢኻ ነብር። ኣብ ርእሲ ብዙሓት ሰባት ሰብ ዘይብልካ ዘኽታም ብምዃንካዮም ዝድንድኑኻ። ነገር ግን እግዚአብሔር ጐይታ ሰራዊት ዝኾነ ሰብ ዘኽታም ኮይኑ ምእንቲ ከይተርፍ ንወላዲት ፈጣሪ ጐይታ ሰራዊት ዝኾነ ኢየሱስ ክርስቶስ ኣምላኽና ዝወለደትልና ቅድስቲ ድንግል ማርያም ናይ ሓደራ ኣዴና ኽትከውን ኢየሱስ ክርስቶስ ፈጣሪና ኣብ መስቀል ኮይኑ ሂብና እዩ። በዚያ ድማ ሳምራዊት
ብስጋ ዘኽታም ክንሳ ዘኽታም ኣይኮንኩን ኢላ ነታ ሓቀኛን ዘለዓለማዊትን ኣዴና ነዒ ብደበና ኢላ ናይ መስቀል ትዝታ እንዳገበረት ትዝምር ዝነበረት ናይ ዳዊት መሰንቆ ናይ ኤልያስ መና ናይ ናሆም መድኃኒት ንዒ ብደመና ናይ ናሆም መድኃኒት ንዒ ብደመና ዝኾነ ሰብ ዘኽታም ወይ ድኻ ወይ ከዓ ሕሙም እንተደኣ ኾይኑ ኩሉ ሰብ ካብ ዝርኡ እዩ ዝርሕቕ። እዚ ኸዓ ንዕኡ ዓብዪ ተስፋ መቑረፂ እዩ ዝኾኖ። ነቲ መንፈሳውያን ቤተሰብ ኣለውን ኢሉ ዝሓስብ ሰብ ግን ንቅዱሳን ዘኪሩ እዩ ዝጻናናዕ። እምበኣር ሳምራዊት ንዝኽትምናኣ ዘጻናንዕ ረብሓ ስጋ ማለት ገንዘብ እኳ እንተነበራ ንሱ ከጻናናዓ ኣይከኣለን። ስለዚ ነዛ መዝሙር እዚኣ ዘኪራ ትጻናናዕ ዝነበረት ክደኽመኒ ከሎ ንስኺኺ ሓይለይ ናይ ልበይ መስኒዒት ረዳኢት ምርኩሰይ ናይ ልበይ መስኒዒት ረዳኢት ምርኩሰይ ኣብ ጸገምካ ኣቐዲምካ ካብ ንሰብ ምጽዋዕሲ ንእግዚኣብሔር ምጽዋዕ ኣዝዩ ይበልጽ። ካብ ኣብ ገንዘብ ምምርኳሲ ኣብ ቅዱሳን ምምርኳስ ብጣዕምን ኣዝዩን ይበልጽ። እወ ኣብታ ንፈጣሪና ዝወለደት ኣዲ ቅዱሳን ዝኾነት እወ ንእም ኣምላክ ምምርኳስ ክንደይ እጹብ ድንቂ እዩ። ብድንግል ማርያም ምምካሕ ብመስቀል ጐይታና ኢየሱስ ክርስቶስ ምምካሕ እወ ብኹሎም ቅዱሳን ምምካሕ እቲ ንሰይጣን ኣዝዩ ዘቖጥዖን ዘቃጽሎን ግብሪ እዩ። ኣፍካ ኽፊትካ ሰይጣን የስሕትዩ ካበልካ ቅዱሳን የቕንዑኦም ምባልካ እንታዩ እቲ ጸገም? ስልጣን ስሕተት ናይቲ ርኹስ እዩ። ስልጣን ቅንዕና ኸዓ ናይ ቅዱሳን እዩ። ሰይጣን ምዉት እዩ፣ ናብ መንገዲ ሞት ኸዓ ዝመርሓካ። ቅዱሳን ግን ሕያዋን እዮም፣ ናብ መንገዲ ሕይወት እዮም ድማ ዝመርሑኻ። ንሕያውያንን ንምዉታንን ክፈርድ ዝመጽእ ድማ እቲ ንጉሰ ነገሥታት ኣምላኽ ኣማልኽቲ ዝኾነ ጐይታ ሰራዊት ኢየሱስ ክርስቶስ ፈጣሪና እዩ። እምበኣር እዛ ሳምራዊት ትበሃል መንእሰይ ነታ ንፈጣሪኣ ዝወለደት ቅድስቲ ድንግል ማርያም ዋሕስ ኩልና ዝኾነት እማ ኣምላክ ኣነ ብምግባረይ እንዳበለት ብመዝሙርያ ትጽዋዓ ዝነበረት ኣነስ ብምግባረይ ድኹም ኮይነየ ኣነስ ብምግባረይ ድኹም ኮይነየ ህዘንለይ ደንገል ናባኺ መጺአ ህዘንለይ ደንገል ናባኺ መጺአ እነብዓለኹ ኣብ ቅድሚኺ ኮይነ ልምነኪ ድንግል
ሕዘን ለይድንግል ናባኺ መጺአ ዘይወዳእ ምሕረትዩ ምስ ወድኺ ዘሎ ነቲ ዝኣምነኪ ሰላምኪ ሃብዮ ነቲ ዝኣምነኪ ሰላምኪ ሃብዮ ኣነስ ብምግባረይ ድኹም ኮይነየ ኣነስ ብምግባረይ ድኹም ኮይነየ ሕዘን ለይድንግል ናባኺ መጺአ ሕዘን ለይድንግል ናባኺ መጺአ ስለዚ ኩልና ብናይ ንስሓ መንፈስ ልብና መሊኡ ኣነ ብምግባር ኢልና ክንዝምር ናይ እግዚአብሔር ቅዱስ ፈቃዱ ይኹነልና። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮት ወይሰባህ ስሙ ለእግዚአብሔር ወትሩ በኩሉ ጊዜ ወበኩሉ ሰዓት አሜን።